ሰላም ሰላም ፍቁራት ናይዚ መደብ እዚ ተኸታተልቲ፣ ኣብ ርሑቕን ኣብ ቀረባን ዘለኹም ሰማዕቲ፣ ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ሰላም ይብዛሓልኩም። ማሕበር ኣምላኽን ኣገልገልታን ኣብ ትሕቲ ዝብል ኣርእስቲ ኣገልጋልን ኣገልግሎቱን ብዝብል ንኡስ ኣርእስቲ ካብ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 6 ካብ 1 ስጋዕ 10 ዘሎ ክንርኢ ኢና። እቲ ኣገልጋሊ ኣምላኽ ምስ ኣገልግሎቱ ኣተሓሒዝና መበገሲኡ ካብ ሓምሻይ ምዕራፍ ፍቕዲ 20 ዘሎ እዩ፣ ወይ ፍቕዲ 18 ዘሎ ጀሚርና ክሳዕ ሻድሻይ ምዕራፍ ፍቕዲ 10 ክንርኢ ኢና። እግዚኣብሔር ክዛረበና እሞ ንጸሊ። እግዚኣብሔር ኣቦ፣ ነመስግነካ፣ ክብሪ ኩሉ ድማ ንህበካ። ስለ ህያው ቃልካ ተመስገን። ምስዚ ቃልካ እዚ ተሰማሚዕና ክንርከብሲ፣ እግዚኣብሔር ኣቦ፣ ብምስትያት ቃልካ ንርእስና ክንርኢ፣ ብፍላይ ኣብ ኣገልግሎት ዘለና ድማ በዚ ቃል እዚ ርእስና ክንዕቅን፣ ለውጢ ዘድልየና ለውጢ፣ እግዚኣብሔር ኣቦ፣ ምንሳሕ ዘድልየና ንስሓ፣ እግዚኣብሔር ኣምላኸይ፣ ምዕባይ ዘድልየና ምዕባይ፣ ዘይበጻሕናዮ ምምጥጣር ዘድልየና ምምጥጣር፣ ምእራም ዘድልየና ምእራም ዝህበና ቃል ኮይኑ ክርከብ ብቅዱስ መንፈስካ ክትዛረበና ጽልያ ኣለኹ። እዚ መን ጽቡቕ ፍቓድካ ስለ ትገብሮ ተመስገን። ክብሪ ኩሉ በተፍቅሮ ወድኻ ብመድሓኒና ብየሱስ ክርስቶስ ስም፣ ኣሜን። ሃዋርያ ጳውሎስ ንሰብ ቆሮንጦስ ከም መዓይይቲ ኣምላኽ፣ ከም ኣገልገልቲ ክርስቶስ፣ ከም ልኡኻት ክርስቶስ ከም ዝኾኑ፣ ወይ ድማ ንሱ ካብኣቶም ሓደ ከም ዝኾነ ገይሩ ተዛሪቡ፣ ብዛዕባ ኣገልግሎቱ ብዝምልከት ድማ ሻድሻይ ምዕራፍ ካብ ቁጽሪ 3 ተዛሪቡ ኣሎ። እስከ ነንብቦ እቲ ጽሑፍ ካብ ሓምሻይ ምዕራፍ ፍቕዲ 17 ዋላ ነንብቦ እሞ ክሳዕ ሻድሻይ ምዕራፍ ፍቕዲ 10 ከምዚ ይብል። ስለዚ ሓደ እኳ ብክርስቶስ እንተሃልዩ ንሱ ሓድሽ ፍጥረት እዩ። እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ። እዚ ኩሉ እውን ካብቲ ባዕሉ ብክርስቶስ እተዓርቀና ኣገልግሎት ዕርቂ እውን ዝሃበና ኣምላኽ እዩ። ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን፣ ኣባና ድማ ቃል ዕርቂ ኣንበረ ኢሉ ብዛዕባ ኣገልጋሊ ክርስቶስ ወይ መዓይይቲ ኣምላኽ ከም ዝኾነ ክዛረብ። ስለዚ ንሕና ኣብ ክንዲ ክርስቶስ ልኡኻት ኢና ኢሉ። ኣብ ክንዲ ክርስቶስ ልኡኻት፣ ንክርስቶስ ወኪልና ዘለና ናቱ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ። ከምቲ ብክርስቶስ ተዛረቦ ሎሚ እውን ኣብ ክንዲ ክርስቶስ ንዓና ልኢኹ ይዛረብ ኣሎ፣ ይምዕድ ኣሎ። ንሕና ብኡ ጽድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ፣ ንኹላህና ብዝምልከት እዩ። ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣለና ኢሉ። ምስ ኣምላኽ ተዓረቑ እናበልና ቃል ዕርቂ ኣባና ኣንበረ ኢሉ። ቅድም ኣምላኽ ንዓይ ንኣኻትኩምን ብክርስቶስ ገይሩ ተዓሪቑና። ክዓርቀና ከሎ ኣብ ክርስቶስ እዩ ነይሩ። ወፃኢ ካብ ክርስቶስ ኣይነበረን። ስለዚ ኣብ ክርስቶስ ኮይኑ ዕርቂ ንዓይ ንኣኻትኩምን ኣምላኽ ገይሩልና። እቲ ዕርቂ ብክርስቶስ ረኺብናዮ። ነዞም ብክርስቶስ ዝተዓረቑ ናይ ሰብ ቆሮንጦስ ኣመንቲ ግን እንደገና ከም ናይ ክርስቶስ ወኪል፣ ከም ናይ ክርስቶስ ልኡኽ፣ ከም ናይ ክርስቶስ ኣገልጋሊ ኮይኑ ክምዕዶምን ክልምኖምን ከሎ ንርኢ። ምኽንያቱ እተሓናፈጸ ህይወት፣ ተበረዘ ህይወት ናይ ካልኦት ሰሚዑ ድማ ንጳውሎስ ዘለዎም ኣረኣእያ፣ ኣረኣእዮኦም ብግጉይ ክምልከቱ ዝገበረ ሓሶት ትምህርቲ ከም ዝተቐበሉ ሕልፍ ኢልና ኣብ ምዕራፍ 10፣ ምዕራፍ 11 ናይዚ ካልኣይ መልእኽቲ ጴጥሮስ ክንረኽቦ ንኽእል ኢና። ካልእ መንፈስ፣ ካልእ ወንጌል፣ ካልእ ኢየሱስ እንተተቐበልኩም፣ ከምቲ እቲ ተመን ንሄዋን ዘስሓታ፣ ከየስሕትኹም ገርህነትኩም ዘባላሽው ማእከልኩም ኣለዉ እሞ፣ ምስቶም ዘይኣምኑ ኣብ ሓደ ኣርዑት ኣይትቆረኑ ኢሉ ካብኣቶም ክርሕቁ እውን ተዛሪብዎም ኣሎ ብ6ይ ምዕራፍ ፍቕዲ 14። ሕራይ እምበኣረ እዚ ኢሉ ኣገልግሎቱ ብዝምልከት ድማ ተዛሪቡ ኣሎ። ስለዚ ናብ 6ይ ምዕራፍ ከይደ እንታይ ኢልዎም ንሰብ ቆሮንጦስ ካብ 1 ስጋዕ 2 ዘሎ ንዓኣቶም ብዝምልከት ከምዚ ኢልዎም፣ እምበኣር ጸጋ ኣምላኽ ንኸንቱ ከይትቕበሉ ንሕና መዓይቲ ኮይንና ንምዕደኩም ኣለና። እቲ ብላዕሊ መዓይቲ ኣምላኽ ኣብ ክንዲ ክርስቶስ ልኡኻት ዝበሎ ኣስሚሩ እዩ ዝዛረብ ዘሎ። ከም መዓይቲ ኣምላኽ ኮይንና እምበኣር ንምዕደኩም ኣለና። ንሕናሲ ኣምላኽ መዓይቲ ክንከውን ጸውዓና እዩ እዩ ዝብል ዘሎ። ንሕና ኣይኮንና ንኣምላኽ መዓይቲ ክንከውን ንዕድሞ፣ ንሱ እዩ ምስኡ ክንዓዪ ብምሕረቱ መዓይቲ ክንከውን ዝዕድመና። እሺ፣ ብቕብልቲ ግዜ ሰማዕኩኻ፣ ብመዓልቲ ምድሓን እውን ረዳእኩኻ ይብል እሞ፣ እንሆ እታ ቅብልቲ ግዜ ሕጂ እያ፣ እንሆ እታ መዓልቲ ምድሓን ሕጂ እያ ክብሎ እንከሎ ንርኢ። ሕጂ ኢኹም ነቲ ጸጋ ዝሃበኩም ኣምላኽ እትጥቀምሉ። ጸጋ ዘይትጥቀምሉ ሰዓት ክመጽእ እዩ። ስለዚ ነቲ ተዋህበኩም መዓልታት ናይ ምድሓን፣ መዓልታት ናይ ለውጢ፣ መዓልታት ናይ ዕዮ ስቕ ኢልኩም ኣይተሕልፍዎ። ትተዋህበኩም ጸጋ ብእዋኑ ዕየይሉ ክብሎ እንከሎ ኢና ንርኢ። እግዚኣብሔር ተመስገነ ይኹን። እምበኣር እግዚኣብሔር ጸጋ ምስ ሃበ፣ እቲ ጸጋ ካብ እግዚኣብሔር እዩ እሞ፣ ንሕና ድማ ነቲ ተዋህበና ጸጋ ብትኽክል ክንዓዮ ንሕና ግደ እዩ። ከምቲ ሰብኣይ ማእሪሩ ካብ በረኻ ዓዩ ሰሪሑ እኽሊ ዘምጽእ፣ ከምኡውን ክስራሕ ዘለዎ ነገራት ናብ ቤት ዘምጽእ እሞ፣ እታ ሰበይቲ በቲ ዘለዋ ጥበብን ክእለትን ነቲ ዝመጸ እኽሊ ድዩ ዋላ ሓምለ መምሊ ድዩ ዋላ ካልእ ኩሉ ነገራት፣ ሽጉርቲ ድዩ ስጋ ድዩ ዘይቲ ድዩ ኩሉ ኣቃሚማ ጸብሒ ሰሪሓ እትቕርቦ፣ ከምኡ ድማ እግዚኣብሔር ንዓና ይህበና ጸጋ እሞ፣ ንሕና ድማ በቲ ተዋህበና ጸጋ ክንዓዪ፣ ክንጽዕር፣ ክንጋደል፣ ክንዓዪ እዩ ዝግብኣና። ጸጋ ዘይሃበኒ ኮይኑ እዩ ዝብሉ ሰባት ኣለዉ። እሞ ጸጋ ምስ ሃበካ ኸ ብኸንቱ እውን ክትቅበሎ ከም ትኽእል ትፈልጥ ዶ? ስለዚ ማይ ምዝናብ ናብ ምድሪ እኹል ኣይኮነን። እታ ምድሪ ኸ ነቲ ተዋህባ እኽሊ ብትኽክል ኮስኲሳ፣ ኣመቻችኣ፣ ዘርእን ዘራኢ ምግብን እቲ ቀላቢ ክትህብ ግቡኣ እዩ። ስለዚ እሾኽን ዳንደርን ተብቂላትሎም ግና ንቕፍትን ጥቓ መርገሚን እያ ኢሉ ኣብ ዕብራውያን 6ይ ምዕራፍ ጽሒፉ ኣሎ። ስለዚ ነቲ ተቐበልናዮ እነጉስዕ ሰባት ክንከውን ይግብኣና እዩ። Work in, work out ይብል ኣብ ፊልጲ ምዕራፍ 2 ቁጽሪ 12ን 13። እቲ ምእንቲ ጽቡቕ ፍቓዱ ኣባና ድልየትን ግብርን ዝገብር እግዚኣብሔር እሞ ክብል ከሎ እንታይ ማለት እዩ? እቲ ኣባና ዝሃበና ንሕና ድማ ብኸምኡ ብጻዕሪ ብትግሃት ንዓዪ ማለት እዩ። ጸጋ ኣምላኽ እምበኣር ንኸንቱ ይትቀበሉ። ጸጋ ኣምላኽ ንምንታይ ንጥቀመሉ? ንብዙሕ ነገር ንጥቀመሉ። ኣገልግሎት ብጸጋ እዩ። ቅድስና፣ ጽድቂ ብጸጋ እዩ። ገድልታት፣ መከራታት ብኡ እናሓለፍካ ብእግዚኣብሔር ደው ክትብል ጸጋ እዩ። ኣብ ግዜ ጸበባ ንረድኤትካ ዝኸውን እትቕበለሉ፣ እትስዕረሉ ጸጋ እዩ። ምድሓንካ እናዓበየ ዝኸደሉ እውን ብጸጋ እዩ። ብጸጋ ኣምላኽን ብፍልጠት ጎይታና የሱስ ክርስቶስን ደኣ ዕበዩ ይብል ኣብ 2ይ ጴጥሮስ 3:18። ስለዚ እዞም ሰብ ቆሮንጦስ እቲ ቅቡል ብቕብልቲ ግዜ ሰማዕኩኻ፣ ብመዓልቲ ምድሓን ረዳእኩኻ ይብል እሞ፣ እንሆ እታ ቅብልቲ ግዜ ሕጂ እያ ክብል ከሎ፣ ዘመን ዕዮ፣ ዘመን ምድሓን፣ ዘመን ለውጢ፣ ዘመን ኣገልግሎት ከም ዝኾነ ፈሊጥና ሻላ ክንብል ከም ዘይግብኣና እዩ ዝዛረብ ዘሎ። እሞ ነርክበሉ ኢና እናበልኩም ተረፊዕኩም እንተ ደኣ ኣሊኹም ኮይንኩም ተጋጊኹም ኣለኹም። ጻዕሪ ይድለየና እዩ። እዚ ኣብ 1ይ ቆሮንጦስ 15 ፍቕዲ 10 ሃዋርያ ጳውሎስ ነቲ ተዋህቦ ጸጋ ብትኽክል ኤክስፕሎይት ዝገበረ፣ ኣብ ግብሪ ዘውዓለ ጅግና ናይ ኣምላኽ ሰብ እዩ። ኩሎም ጸጋ ተቐቢሎም እዮም። ካብቶም ሃዋርያ ዝበዝሕ ዝዓየየ ምዃኑ ግና ሃዋርያ ጴጥሮስ፣ I mean፣ ሃዋርያ ጳውሎስ ተዛሪቡ ኣሎ ኣብ 15። 1ይ ቆሮንጦስ 15 ፍቕዲ 10፣ ካብ 9 እንተንቢበዮ ከም ዝብል ቃል ኣሎ። ኣነስ ነታ ማሕበር ኣምላኽ ስለ ዝሰጎግኩዋ ምንኣስ ኩላቶም ሃዋርያት እየ እሞ ኢሉ። ሃዋርያ ክስመ እኳ ብቑዕ ኣይኮንኩን ኢሉ። ግን እቲ ሽም ኣይኮነን ዘገድስ፣ እቲ ተዋህበካ ጸጋ ኣብ ግብሪ ምውዓል እዩ ዘገድስ። ቁጽሪ 10 ሽዑ እንታይ ኢሉ? እቲ ዘለኽዎ ግና ኢሉ፣ ብጸጋ ኣምላኽ እየ ዘለኹ። እዚ ሕጂ ዘለኽዎ፣ ዝዓዮ ዘለኹ ግን ብጸጋ ኣምላኽ እየ ዝዓዮ ዘለኹ። እሞ እቲ ንዓይ እተዋህበ ጸጋሲ ከንቱ ኣይኮነን። ከንቱ ጸጋ ኣምላኽ ንኸንቱ ይትቀበሉ ኢልዎም። ተቐቢሎም ከንቱ ዝገብርዎ ሰባት ኣለዉ። ህኩያት፣ ዘይጽዕሩ፣ ዘይግደሱ፣ ግዜኦም፣ ሓይሎም፣ ጉልበቶም፣ ፍልጠቶም፣ ክእለቶም ዘይኩስኩሱ ብዙሓት እዮም። ስለዚ ካበየኖት ኢኻ? ካበየኖት ኢኺ? እቲ ዘለኽዎ ግና ብጸጋ ኣምላኽ እየ ዘለኹ፣ ካብ ኩላቶም ዝበዝሕ ደኣ ጸዓርኩ እምበር። ስለዚ ከንቱ ዘይኮነሉ እቲ ጸጋ ምኽንያት እንታይ እዩ? ጻዕሪ እዩ። ተዋህቦ ጸጋሲ ይጽዕር ነይሩ፣ ይጋደል ነይሩ። ጸጋ ከንቱ ኣይኮነን፣ እቲ ምሳይ ዘሎ ጸጋ ኣምላኽ ደኣ እዩ እምበር ኣነ ኣይኮንኩን ከኣ ኢሉ። እቲ ምጽዓሩሲ ምስ ጸጋ ኣምላኽ ተተሓሒዙ እዩ ዓዩ እምበር እቲ ጻዕሪ ኣይኮነን። ጸጋ ሂቡ እግዚኣብሔር፣ ነቲ ጸጋ ብጻዕሪ ዓዩሉ። ገና ኸኣ እቲ ጸጋ እዩ ኸኣ እንደገና ዝቕጽል ዘሎ እምበር እቲ ጻዕሪ፣ እቲ ጸጋ ገዲፈ ናብ ጻዕሪ ኣይኮንኩን ተመርኲሰ ዘለኹ። ጸጋ ኣምላኽ እዩ ኸኣ እንደገና ነቲ ዕዮይ ክቕጽል ዝገብረኒ ዘሎ ኢሉ። እምበኣርሲ ኣነ እንተኾንኩ ንሳቶም እንተኾኑ ከምዚ ጌርና ንሰብኽ ኣሎና፣ ንስኻትኩም እውን ከምኡ ኣመንኩም ኢሉ። እሞ ካብቶም ምንኣስ ኩላቶም ሃዋርያት እኳ እንተበለ፣ ሃዋርያ ክበሃል ብቑዕ እኳ ኣይኮንኩን እንተበለ፣ ሓለፋቶም ቅድሚኡ ዝተጸውዑ ሃዋርያት ከም ዝዓየየ ግን መጽሓፍ ቅዱስ ምስክር እዩ። እዚ 13 መጽሓፍቲ ናይ ጳውሎስ ደብዳቤኡ ዝጸሓፎ፣ እዚ ኩሉ ምድሪ ኤሮጳ ካብ የሩሳሌም ክሳዕ ኢሊሪኮን ወንጌል ምስባኹ፣ እዚ ኩሉ ምድሪ ቱርኪ ተባሂሉ ዘሎ ሕጂ እተን ኣብያተ ክርስቲያናት ብጳውሎስ ዝተመሰረታን በዓል ኤፌሶን፣ በዓል ቆሎሴ፣ በዓል ኮታቶም ናብ ገላትያ ኣውራጃ ዝርከቡ ማሕበራት፣ በዓል ፊልጲ ጳውሎስ እዩ መስሪትወን። ተሰሎንቄ፣ ቆሮንጦስ ከኣ ኣብ ግሪኽ። እዞም ኩለን ማሕበራት ክተክል ጸጋ ካብ እግዚኣብሔር ዝተቐበለ ጅግና ናይ ኣምላኽ ሰብ እዩ። ደብዳበ ክጽሕፍ፣ ክሰብኽ፣ ከገልግል፣ ወንጌል ክዝርግሕ፣ ክጽሊ ኢኻ ትረኽቦ ንጳውሎስ። እዚ ብዝተረፈ ካብኡ ግዜ እንተረኺቡኸ ቴንዳ ክሰፊ፣ ለይትን መዓልትን ዝጽዕር ሰብ፣ ብኹሉ ዝተመስከረሉ ጅግና ናይ ኣምላኽ ሰብ፣ ንጸጋ ኣምላኽ ብትኽክል ዝተጠቕመ ሰብ መለክዒና ድሕሪ የሱስ ክርስቶስ መን እዩ እንተኢልና ጳውሎስ እዩ። እግዚኣብሔር ተመስገነ ይኹን። እግዚኣብሔር ይባረኽ። ጴጥሮስ እውን ብመጠኑ ኣብ ግብሪ ሃዋርያት እንሪኦ ኣዝዩ ዝዓየየ ናይ ኣምላኽ ሰብ እዩ። እቶም ካልኦት ከኣ ኣይተጻሕፈሎምን እምበር ብመጠኖም ዓዮም ኣለዉ። ጸጋ ኣምላኽ ንኸንቱ ዘይተቐበሉ ግና እዚኣቶም ንምስክር ኮይኖምና ኣለዉ። ስለዚ ጸጋ ኣምላኽ ንኸንቱ ይትቀበሉ፣ እቲ ግዜ ምድሓን፣ እቲ ግዜ ቅቡል ብኣምላኽ ንዓየሉ ሕጂ እዩ። ጸጋ፣ ዘመን ጸጋ ዝዕጸወሉ፣ ክትዓየ እንተደለኻ ክትዓየሉ ዘይትኽእል ግዜ ኣሎ። ንኣብነት ኣብ ወንጌል ዮሃንስ 12 ሓደ እኳ ክዓየላ ዘይትኽእል ግብ ዝበለ ጸልማት ኣብ ቅድሜና ኣላ። ስለዚ ብርሃን ከለኩም ብምርሃት እመኑ ኢልዎም። ስለዚ እዋን ኣለዎ ንኹሉ። ስለዚ ነቲ ተዋህበና ጸጋ ብትኽክል ክንዓየሉ፣ ክንተግሃሉ፣ ክንጽሊ፣ ክንጽዕር፣ ክንጽዕት፣ ርእስና ከነእድብ፣ ኣብ ኣርዑት ርእስና ከነእቱ፣ ቅዩዳት ክንከውን፣ ዘልሓጥ ሓጥ እንብል ሰባት ከይንኸውን መጽሓፍ ቅዱስ ተዛሪቡ ኣሎ። ሕጂ እዚ ጳውሎስ ከምኡ ኢሉ ክምዕድ ከሎ ከም መዓይይቲ ኮይኑ ኣገልግሎቱ ብዝምልከት ከኣ ይዛረብ ኣሎ። መቸም እቶም ኣምላኽ ዝጸውዖም ቅድሚ ሕጂ ምሂረ ኣለኹ፣ ኣገልገልቲ ኣምላኽ ተባሂሎም ኣለዉ፣ መዓይይቲ ኣምላኽ ተባሂሎም ኣለዉ፣ ኣገልገልቲ ክርስቶስ ተባሂሎም ኣለዉ፣ ልኡኻት ክርስቶስ ተባሂሎም ኣለዉ። ኣብዚ ኣብ ክንዲ ክርስቶስ ልኡኻት ኢና ኢሉ፣ ልኡኻት ክርስቶስ፣ ልኡኻት መንፈስ ቅዱስ ከኣ ተባሂሎም ኣለዉ። ብመንፈስ ቅዱስ ተላኢኾም ናብ ሰሎቅያ ወረዱ ይብል። ስለዚ ኣብ ግብሪ ሃዋርያት 13። ስለዚ ኣገልገልቲ ክርስቶስ፣ ኣገልገልቲ ኣምላኽ፣ ይቕሬታ፣ ኣብ ቀዳማይ ቆሮንጦስ ሳልሳይ ምዕራፍ ካብ ፍቕዲ 5 ዘሎ፣ ኣብኡ ድማ ክሳዕ ቁጽሪ 9 እንድሕር ደኣ ቀጺልና መዓይይቲ ኣምላኽ ኢሉ ኣሎ። ኣብ ራብዓይ ምዕራፍ ቁጽሪ 1 ቀዳማይ ቆሮንጦስ ድማ ኣገልገልቲ ክርስቶስ ኢሉ ኣሎ። ኣብዚ ድማ ልኡኻት ክርስቶስ ኢሉ ኣሎ። ኣብ ግብሪ ሃዋርያት ድማ መዓይቲ ወይ ልኡኻት መንፈስ ቅዱስ ኢሉ ኣሎ። በዚ ተፀዊዖም ኣለዉ። ስለዚ ኣብ ክንዲ ክርስቶስ ኮይንና፣ ኣብ ክንዲ ክርስቶስ ልኡኻት ኢና እሞ ኢሉ ኣምላኽ ብኣና ገይሩ ይምዕድ ኣሎ ኢሉ። እንታይ ኢሉ? ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣለና። ኣብ ክንዲ ክርስቶስ ዝብል ኣብቲ ናይ ግሪክ ቋንቋ ኣምባሳደራት እዩ ዝብል። ኣምባሳደር ምስቲ ዝለኣኾ ፕሬዚደንት ድዩ ዋላ ንጉስ ኮይኑ እዩ ዝዓይ፣ በይኑ ይዓይን እዩ። ናቱ ልኡኽ፣ ናቱ ወኪል ኮይኑ ኣብቲ ዝኸዶ ዓዲ ይዓይ ማለት እዩ። ስለዚ ካልእ ሽሞም ድማ ኣምባሳደራት ተባሂሎም ኣለዉ ማለት እዩ። እዚ መበል ሓምሻይ መፀዊዖም ማለት እዩ። ኣገልገልቲ ክርስቶስ፣ ኣሚን፣ ኣምላኽ፣ ዲያኮኖስ ይብል። ኣገልገልቲ ክርስቶስ፣ ሂፐረተስ ይብል። ወይ ባሮት ኣምላኽ ወይ ባሮት ክርስቶስ፣ ዱሎስ ይብል። ኣብዚ ድማ ኣምባሳደራት ናይ ክርስቶስ ይብል። ልኡኻት ክርስቶስ ይብል። ልኡኻት፣ መሰንጀርስ፣ ኣንጀሎስ ይብል ማለት እዩ። ልኡኻት ክርስቶስ። ካልእ ከ መዓይቲ ኣምላኽ ኢልዎም ኣሎ። እግዚኣብሔር ተመስገነ ይኹን። ኣገልግሎት ብዝምልከት ግን ኣነ ንስኻትኩምን ከም ኣምላኽ ናብ ኣገልግሎት ፀዋዓና፣ ጸጋ ኣገልግሎት ከም ዝተቐበልና፣ ንርእስና ንቆጽር ዘበልና መለክዒና ኣብኡ ገሊጽዎ ኣሎ። ቁጽሪ 3 ሻድሻይ ምዕራፍ፣ ኣገልግሎትና ምእንቲ ኸይጽረፍ ኢሉ ንሓደ እኳ ብገለ ነገር መዓንቀፊ ከቶ ኣይንህብን ኢና። ስለዚ ከም ኣገልገልቲ ኣምላኽ ኣብ ኣገልግሎትና ነቐፌታ ክደልዩ ዝውዕሉ ቁጽሪ ዘይብሎም ሰባት ብየማነ ጸጋም ከቢቦምና ኣለዉ። ኣንኳይ ዶ ጉድለትን ድኻምን ሪኦምልናሲ ብዘይ ብኡ እኳ ሓሶት ዘውርዩ፣ ዘይኮነ ዝዛረቡ መሊኦም እዮም። ናይቶም ኣብ ዓለም ኮይኖም ኣፎም ከም ዝሃቦም ዝዛረቡ ግዲ ኸይገበርና ጠኒና ክንከይድ፣ ከም መፍለስ ንኹሉ ሰንጢቕና ክንከይድ ይግባኣና እዩ። ግንባርና ከም ዓረ ክኸውን ይግብኦ እዩ። ምኽንያቱ ኣብ ሕዝቅኤል ምዕራፍ 2ን ምዕራፍ 3ን ድሕሪ ሚብኩም ከም ዕንቅርቢት ዝናኸሱ ኣብ ዝሪኡ ከም ዘለዉ ዓላዊት ቤት ኢልዎም ኣሎ እሞ፣ ግንባርካ ግን ኣንጻሮም ከም ዓረ፣ ከም እምኒ ብላድ ክገብሮ ኢልዎ። እግዚኣብሔር ይመስገን። ስለዚ ጠኒኑ ክኸይድ ኣለዎ። እንታይ ይበሃል ኣሎ ክሰምዕ ናይ ግዲ ይኮነን። ስለዚ ግዲ ዘይብልና ክንከውን ይግባኣና እዩ። ኣብ ዝተፈላለየ ኩነታት ሰባት እንታይ ይብሉ፣ ብኣንጻርና እንታይ ይዛረቡ ብዘየገድስ ኣብቲ ትሕት ኢልና ክንሪኦ ኢና። ግን በቲ ጉድለት ክረኽቡልና ዝደልዩ ግና ጉድለት ከይረኽቡና ክንጥንቀቐሉ ዝግባእ ነገራት ተዛሪቡ ኣሎ። ብፍላይ ኣብ ቲቶስ እውን ከም ዝኣመሰለ ቃል ጽሒፉ ኣሎ ሃዋርያ ጳውሎስ። ኣብ ቲቶስ እንታይ ኢሉ? ምዕራፍ 1 ቁጽሪ 10፣ ብዙሓት ዘይእዘዙ ተዛረብቲ ሃተውተው መስሓትን ኣለዉ። እዚኣቶም ምናዳ ካብ ሰብ ግዝረት እዮም። ንሳቶም ርኹስ ረብሓ ምእንቲ ክረኽቡ ኢሎም ዘይግባእ እናመሃሩ ንብዘሎ ኣባይቲ ዝገላብጡ ምዕባስ ኣፎም ግቡእ ኢሉ። ድሓር ኣብ ካልኣይ ምዕራፍ ውርድ ኢሉ እንታይ ኢሉ? ቁጽሪ 7ን 8ን፣ ካብቶም ተቓናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ፣ ብንጹህ ትምህርቲ፣ ብምርዛን መንቅብ ዘይብሉ ጥዑይ ዘረባ፣ ንሰናይ ግብሪ ዘበለ ርእስኻ ኣርኣያ ግበር ኢልዎ ንቲቶስ። ቅድሚኡ ድማ፣ ኣብ ምዕራፍ 1 ቁጽሪ 9 ቅድሚ ቁጽሪ 10 ምንባበይ ዘሎ፣ ንሱ በቲ ጥዑይ ትምህርቲ ኢልዎ ነቲ ጓሳ ማሕበር ወይ ነቲ ኤጲስቆጶስ ኢልዎ ዘሎ፣ ነቲ ሽማግለ ማሕበር ኢልዎ ዘሎ። እንታይ ክኸውን ኣሎ? በቲ ጥዑይ ትምህርቲ ምእንቲ ክምዕድ፣ ጥዑይ ትምህርቲ ኢልዎ ዘሎ ዲዳስካሎስ ካብ መማህራኑ ዝተማህሮ ብትኽክል መስርዕ ዘትሓዝዎ መቒሎም ነቲ ቃል ኣምላኽ ክምህር ዘዕጠቕዎ ማለት እዩ። ጥዑይ ትምህርቲ ምእንቲ ክምዕድ ነቶም ተቓናቐንቲ እውን ምግንሖም ምእንቲ ክከኣሎ በቲ እሙን ቃል፣ እቲ እሙን ቃል ኢልዎ ዘሎ ድማ እዚ መንፈስ ኣምላኽ ዝነፈሶ ጽሑፍ ብነቢያትን ብወንጌላውያንን ተጻሒፉ መንፈስ ኣምላኽ ሰፊርዎ ጥቕሉል መጽሓፍ ናይ እግዚኣብሔር መጽሓፍ እንብሎ ብጀካ እቲ ካብ መማህራንና እንመሃሮ እሙን ቃል ኢልዎ በቲ እሙን ቃል ምህሮ ይጽናዕ ኢሉ። ስለዚ ነገርና ዝደልዩ፣ ቆጠፋ ዝደልዩ ሰባት ኣለዉ። ናብ የሱስ ክርስቶስ ቆጠፋ ደልዮም ዝመፁ ሰባት መማህራን ነይሮም። ፈሪሳውያን፣ ፈለጢ ሕጊ፣ ኩሉ ሳዕ ቆጠፋ ክደልዩ ይመፁ ነይሮም። ኣብ ሉቃስ 11 ዝቃናቐኑ ቃል ገለ እንተተዓንቀፈ ኢሎም ከናድዩ ዝውዕሉ። ቀይሕ ቢሮ ሒዞም ከእርሙኻ ዝደልዩ ከም ዘለዉ ፈሊጡ ጳውሎስ ኣገልግሎቱ ከይጽረፍ ዝገብሮ ዝነበረ ንርአ። ቁጽሪ 3፣ ኣገልግሎትና ምእንቲ ከይጽረፍ ንሓደ እኳ ብገለ ነገር መዓንቀፊ ከቶ ኣይንህብን ኢና ኢሉ። ከመይ ዝበለ ናይ ኣምላኽ ሰብ እዩ እዚ። መዐቀኒ እዚ ጳውሎስ ከም ዝነበሮ ንዓና ከምኡ ክህልወና፣ እዚ ሎሚ ከም መዐቀኒና ጌርና ክንቆጽር ኣነ ንስኻትኩም ንደሊ። ብኹሉ ኢሉ ከም ኣገልገልቲ ኣምላኽ፣ ኣገልገልቲ ቤተ ክርስቲያን ኣይኮነን ዝብል ዘሎ፣ ኣገልገልቲ ኣምላኽ፣ ኣምላኽ ከም ዝለኣኾም ኣገልገልቲ፣ ከም ኣገልገልቲ ኣምላኽ ርእስና ነርኢ ኣሎና እምበር ብብዙሕ ትዕግስቲ ርእስና ነርኢ ኣለና። ህይወትና ሲ ኣብ ቅድሚ ሰባት፣ ኣገልግሎትና ኣብ ቅድሚ ሰባት፣ ኣብ ቅድሚ እቶም ክፉእናን ጽቡቕናን ዝዛረቡ ሰባት ከመይ ኢና ርእስና ነርኢ ኣሎና እምበር ምስ በለ ብብዙሕ ትዕግስቲ። ትዕግስቲ መቸም ፓሲቭ ኣይኮነን ወይ ልሙስ ምዃን ማለት ኣይኮነን፣ ግን ትጸውር፣ ትዕገስ። እቲ ክትዕገስ ከለኻ ብጥበብ ብዝመልኦ፣ ምስትውዓል ብዘለዎ መንገዲ፣ ንምርባሕ ብዝዓለመ፣ ብብዙሕ ትዕግስቲ፣ ብመከራ፣ ብጭንቀት። እዚ ጭንቀት ኢልዎ ዘሎ ናይ ናብራ ስእነት እውን ክኸውን ይኽእል። ኣብ ናብራ ስእነት ገሊኦም ገለ ጉድል ምስ በሎም ሽዑ ሽዑ ከጉረምርሙ ትሪኦም። ኣምላኽ ደኣ ኣበየሉ? ኣምላኽ ምሳይ እንተዝህሉ ደኣ ዝብል ቋንቋ። ጳውሎስ ግን ኣብ ግዜ ጭንቀቱ፣ ኣብ ግዜ ስእነቱ እሩም ወይ ድማ መንፈሳዊ ቋንቋ ዝዛረብ፣ ንኣምላኽ ሕማቕ ቃል ከይዛረብ ከም ኢዮብ ዝጥንቀቕ ሰብ ነይሩ ማለት እዩ። ኣብ ግዜ ጸበብኡ ኢዮብ ሕማቕ ቃል ኣይተዛረበን። ነቲ ጽቡቕ ተቐቢልና ነቲ ሕማቕ ከ ኣይንቕበሎን ዶ ኢሉ ንኣምላኽ ኣመስገነ እዩ ዝብል። ብጭንቀት፣ ብጸበባ፣ ጸበባ ክገጥመና ከሎ፣ ብመውቃዕቲ፣ ከም ኣማኒ፣ ከም ኣገልጋሊ መጠን መውቃዕቲ ብኣና ክሓልፍ ከሎ፣ ሃዋርያ ጳውሎስ ብዙሕ ግዜ ተገሪፉ ኣሎ፣ ብዙሕ ግዜ ተወቂዑ ኣሎ። ካብ ኣፉ ግን ቃል ጸርፊ ወይ ቃል መርገም ክወፅእ ኣይንርእን ኢና። እንተተጋገየ ከም ገለ ድማ ክእረም ከሎ ኢና ንሪኦ። ብመውቃዕቲ፣ ብማእሰርቲ፣ ማእሰርቲ ክገጥመና ከሎ እምነትና ይዛባዕ ዶ? ኔው ነጀው ይብል ዶ? ብጋሮ፣ እምባጋሮ ክገብሩልና ከሎ፣ ብጻዕሪ ክብል ከሎ፣ እዚ ጻዕሪ፣ እንጌራ ንኽበልዕ ባዕሉ በእዳው እናጸዓረ ቴንዳ እናሰፈየ ይነብር ነይሩ። ጻዕሪ ነይርዎ። እቲ ትርፊ ግዜኡ ሲ ካብ ምስባኽ ዝተረፈ ግዜ፣ ካብ ጸሎት ዝተረፈ ግዜ፣ ካብ ደብዳቤ መጽሓፍ ዝተረፈ ግዜ፣ ካብ ምብጻሕ ንቅዱሳን ዝተረፈ ግዜኡ ኣብ ቴንዳ ምስፋይ ብጻዕሪ። ንሕና ኸ ብምንቃሕ ከኣ ኢሉ። እዚ ምንቃሕ ኢልዎ ዘሎ ድቃስ ምስኣን እዩ። ንቑሕ ነይሩ፣ ባዕዛዝ ኣይነበረን። መብራህቱ ተወሊዑ ይጸንሓካ ጳውሎስ ክትረኽቦ ከለኻ። ንቑሕ ነይሩ ብምንቃሕ፣ ብጾም ርእሱ ኣብ ቅድሚ ኣምላኽ ብጾም ዝእድብ ሰብ ነይሩ። ብንጽህና፣ እዚ ኸኣ ርኽሰት ብዝምልከት፣ ኣንጻር ጾታ ብዝምልከት ዘለዎ ርእሱ ሓልዩ፣ ምስተን ንኣሽቱ ኣሕዋት ብንጽህና ከም ኣሓት ይመላለስ ነይሩ። ምስተን ዓበይቲ ኣንስቲ ከም ኣዴታት ኮይኑ ኣብ ቅድሚአን ይመላለስ ነይሩ። ብንጽህና፣ ብፍልጠት ኣምላኽ ሃብታም ነይሩ። ብፍልጠት ቃል ኣምላኽ፣ ብፍልጠት ጽሑፋት ኣዝዩ ሃብታም ሰብ ነይሩ። ኣነ ንስኻትኩም እንከ ዕለት ዕለት እንጽዕር ፍልጠት ክንረክብ እንጋደል ሰባት ዲና? ፍልጠትና ተዛብዐ ድዩ? ተፈቲኑ ዝወፅእ ድዩ? ወይስ ተሳዒርና ሱቕ ዘብሉና ሰባት ክሳዕ እንኸውን ፍልጠትና ዘይምሉእ እዩ? ቁንጻል ፍልጠት ሒዝና ንድይብ ዲና ኣብ መድረኽ? ወይስ ብኹሉ ኩርናዕ መዛዚንና እቲ ፍልጠትና ምሉእ ጌርና ከነቕርብ እንጋደል፣ ኔው ነጀው እንብል፣ ጽሑፋት እንምርምር፣ ብሉይን ሓድሽን ነጽንዕ ሰባት ዲና? ብፍልጠት ኢሉ። ብዓቕሊ፣ ዓቕሊ ብዘድልዮ ሰዓት እግዚኣብሔር ይስራሕ ምግዳፍ። ዓቕሊ እኮ ሓደ ሓደ ግዜ ባዕልኻ ዘይትኽእሎ፣ ክትገብሮ ዘይትኽእል፣ ሕልኽልኽ ክብለካ ከሎ ነገራት፣ ሰባት ክትስኡ ከለዉ እግዚኣብሔር ይሕለፍ ክትሓድጎ ማለት እዩ ዓቕሊ። ሙሴ ድማ ኣብ ልዕሊ ምድሪ ካብ ዘሎ ህዝቢ ዓቃል ነበረ ኢሉ። ሚርያምን ኣሮንን ክኸስዎ ከለዉ እግዚኣብሔር ይዛረብ ሓዲግዎ፣ እግዚኣብሔር ከኣ ተዛሪቡሉ ብዓቕሊ፣ ብለውሃት። ለውሃት ኣለና ዶ? ሕያዎት ዲና? ሆስፒታብል ዲና? ለውሃት ናይ ልቢ ኩነታት እዩ። ኣነ ለዋህ እየ፣ ልበይ ድማ ትሑት ኢሉ ጎይታ የሱስ። ለዋህ፣ ኩሎም ክቐርብዎ ዝኽእሉ፣ ሲምፕሊሲቲ፣ ምቕሉል ነይሩ ጎይታ የሱስ። ብለውሃት፣ ብቅዱስ መንፈስ፣ ብመንፈስ ቅዱስ ኣይኮነን ዝብል ዘሎ፣ ብቅዱስ መንፈስ። ህይወቱ ሲ በዚ መንፈስ ቅዱስ እዚ ዝቐደሰ ሰብ ነይሩ። ቃሉ ይቕድሰና፣ መንፈሱ ይቕድሰና። ስለዚ ብቅዱስ መንፈስ፣ ብቅዱስ መንፈስ፣ እቲ መንፈስ ቅዱስ ኣብ ህይወትና ክሰርሕ ከሎ መንፈስ ቅዱስ ኣይኮነን ዝበሃል። መንፈስ ቅዱስ እቲ መለኮታዊ ሽሙ እዩ። ብመንፈስ ቅድስና እንተኢሉ ግን መንፈስ ቅዱስ ኣባና ክዓዩ ከሎ ማለት እዩ። ብቅዱስ መንፈስ፣ ተጉላባ ብዘይብላ ፍቕሪ፣ ልግሚ ብዘይብላ ፍቕሪ። ሎሚ ፍቕሪ ብንጽህና ብጽሩይ ልቢ ክተቕርቦ ኣሸጋሪ ዝኾነሉ ሰዓታት እዩ። መንፈሱ ሓልዩ ኣብቲ ክዝረብ ዝግብኦ ኮፍ ኣቢሉ እናተዛረበ እምበር ብልቡ ከይሓመየ፣ ኣፍና ንዓኻትኩም ክፉት እዩ፣ ልብና እውን ገፍሐ ይብል ኣሎ። ስለዚ ልቡ ገፊሕ ነይሩ። ብቓል ሓቂ፣ ብስልጣን ኣምላኽ፣ በጽዋር ጽድቂ፣ ብየማነ ጸጋም፣ ብኽብርን ሕስራንን፣ ብኽፉእ ወረን ጽቡቕ ወረን፣ ከም መስሓቲ ግናኸ ሰብ ሓቂ ኢና፣ ከም ዘይተፈለጥና ግናኸ ጸብቒና ፍሉጣት ኢና፣ ከም ዝሞትና ግናኸ ህያዋን ኢና፣ ከም ቅጹዓት ንሞት ግና ኣይተወፈናን፣ ከም ጉህያት ግናኸ ኩሉ ሳዕ ሕጉሳት ኢና፣ ከም ድኻታት ንብዙሓት ግና ነጸጉ ኢና፣ ኩሉ ከለናስ ሓንቲ ከም ዘይብሎም ኮይንና ንረአ ኣሎና ይብል። ክንቅጽሎ ኢና። እግዚኣብሔር ተመስገነ ይኹን። ስለዚ ርእስና በዚ ናይ ኣገልግሎት መለክዒ ንለክዓዮ እሞ ነጸብቆ፣ ነመሓይሾ፣ ንለወጥ። እግዚኣብሔር ይመስገን። ኣሜን። የሱስ።